ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣብ 92 ዓመታት ምስረትኡ ሎሚ ዓመት ንፈለማ ግዜ ኣብ ወርሓት ሕዳርን ታሕሳስን ዝካየድ ኣብዛ እንነብረላ ፕላኔት ምድሪ እቲ ዝዓበየ ውድድር ምዃኑ ዝእመነሉ ዋንጫ ዓለም ዝመጽእ 20 ሕዳር ብወግዒ ኣብ ሃገር ቀጠር መጋረጅኡ ክኸፍት እዩ። ዓቢ ውድድር ዋንጫ ዓለም ንሊጋት ኤውሮጳ ደው ኣቢሉ ኣብዚ እዋን ይካየድ ምህላዉ ብርክት ዝበሉ ስድራ ቤት ኩዕሶ እግሪ ተቓውሞኦም ከስምዑ ጸኒሖምን ኣለውን። ይኹን እምበር ለካሚ ኸመርዓ ኣሎ፣ ቀራዊ ኸሞት ኣሎ ከም ዝበሃል ናብ ዋንጫ ዓለም ዝኾነ ግኑን ስምን ዝናን ሒዞም ዘይኣተዉ ተጻወትቲ ኣብቲ ውድድር ተሳቲፎም ብሉጽ ብቕዓት ድሕሪ ምንጽብራቖም መሸጢ ዋግኦም ክብርኽን ዓበይቲ ክለባት ክመናጠላሎም እየን ዝረኣያ። መስኮት ምስጋር ተጻወትቲ ወርሒ ጥሪ ሊጋት ኤውሮጳ ክልተ ቀነ ድሕሪ ምዝዛም ዋንጫ ዓለም እዩ ክፉት ክኸውን። ስለዚ እዚ ውድድር ንገለ ተጻወትቲ ርሒብ ዕድል ክኸፍተሎም ከም ዝኽእል እዩ ዝግመት። ሎሚ እምበኣር ኣብ ዋንጫ ዓለም ተሳቲፎም ስሞምን ዋግኦምን ሰማይ ዝዓረጉ ተጻወትቲ ኢና ናባኹም ከነብሎም ደጊምና ንምክትታልኩም ብኽብሪ ንዕድም። ሩስያዊ ኣሌክሳንድሮ ግሎቪን። ሩስያ ኣብ 2018 ንውድድር ዋንጫ ዓለም ኣብ ዘእንገደትሉ ኣጋጣሚ ብመንእሰያትን ዓበይትን ተጻወትታ እናተመርሐት ክሳብ ርብዒ ፍጻመ ናይቲ ውድድር በጺሓ እያ። እዚ ደረጃ ድማ ኣብ ታሪኻ ኣብ ውድድራት ዋንጫ ዓለም ካብ ዘመዝገበቶ ውጽኢት እቲ ዝለዓለ ደረጃ ዝሓዘትሉ እያ። ተጻዋታይ ሃገራዊት ጋንታ ሩስያን CSK ሞስኮን ኣሌክሳንድሮ ግሎቪን ናብዚ ውድድር 16.2 ሚልዮን ፓውንድ መሸጢ ዋጋ ተተሚኑ እዩ ኣትዩ። ኣብ መኽፈቲ ጸወታ ሃገራውያን ጋንታታት ሩስያን ስዑድ ዓረብን ኣብ ዝተረኸባሉ ኣጋጣሚ ኣሌክሳንደር ግሎቪን ሓንቲ ብነጻ ቅላዕ ዘመዝገባ ሸቶ ሓዊስካ ክልተ ንሸቶ ቀረብ ብምግባሩ መሸጢ ዋግኡ ብቕጽበት እዩ ሰማይ ዓሪጉ። ሃገራዊት ጋንታ ሩስያ ካብ መድረኽ ርብዒ ፍጻመ ድሕሪ ምእልያ ድማ ፈረንሳዊት ክለብ ሞናኮ ተባዕ ስጉምቲ ብምውሳድ 27 ሚልዮን ፓውንድ ከፊላ ናብ መሳርዓ ጸንቢራቶ። ብገምጋም ክረአ እንከሎ ኣሌክሳንደር ግሎቪን ካብቲ ናብቲ ውድድር ሒዝዎ ዝኣተወ መሸጢ ዋጋ 67 ሚእታዊት ወሲኹ እዩ ካብን ናብን ክለባት CSK ሞስኮን ሞናኮን ተሰጋጊሩ። ኮሎምቢያዊ ጄምስ ሮድሪገዝ። ናይ ቅድም ኣጥቃዓይ ሪያል ማድሪድ ኮሎምቢያዊ ጄምስ ሮድሪገዝ ሓደ ካብቶም ወትሩ ንውድድር ዋንጫ ዓለም እናመስገኑ ዝነብሩ ተጻወትቲ ኩዕሶ እግሪ እዩ። ጄምስ ሮድሪገዝ ኣብ 2014 ኣብ ብራዚል ኣብ ዝተኻየደ ዋንጫ ዓለም ሓደ ካብቶም ደሚቖም መጻኢ ህይወቶም ዝቐየሩ ተጻወትቲ እዩ። ጄምስ ኣብቲ ውድድር ሽዱሽተ ሸቶታት ብምምዝጋብ ኮኾብ ኣመዝጋቢ ሸቶ ኮይኑ ኣብ ርእሲ ምሽላሙ ኣብ ልዕሊ ዩራጋይ ብቕዲ ቮሊ ዘመዝገባ ሸቶ ድማ ናይቲ ዓመት ተዓዋቲ ሽልማት ፑሽካሽ ኣዋርድ ምዃኑ ዝዝከር እዩ። ጄምስ ሮድሪገዝ ብክኢላታት ዕድጊ ተጻወትቲ ኩዕሶ እግሪ 31.5 ሚልዮን ፓውንድ ተተሚኑ ናብ ሪዮ ዲ ጀኔሪዮ ኣቕኒዑ። ይኹን እምበር ነቲ ውድድር ናብ ረብሑ ብምቕያሩ ንዝረኣየቶ ተጻዋታይ ናብ መሳርዓ ንኽጽንብር ድሕር ዘይትብል ዓርሞሸሽ ስጳኛዊት ክለብ ሪያል ማድሪድ 67.5 ሚልዮን ፓውንድ ከፊላ ካብ ፈረንሳዊት ክለብ ሞናኮ ናብ ጋንታኣ ጸንቢራቶ። ብራዚላዊ ራሚረዝ። ብራዚላዊ ናይ ቅድም ኣከፋፋሊ ቸልሲ ራሚረስ በቲ ኣብ 2012 ኣብ ኖ ካምፕ ኣብ ልዕሊ ባርሴሎና ኣብ መድረኽ ፍርቂ ፍጻመ ቻምፒዮንስ ሊግ ኤውሮጳ ዘመዝገባ ብልጽቲ ሸቶ እዩ ብዝያዳ ኣብ ልቢ ደገፍቲ ቸልሲ ሰፊሩ ዝርከብ። ራሚረዝ ኣብ 2010 ኣብ ኣህጉር ኣፍሪቃ ንፈለማ ግዜ ኣብ ደቡብ ኣፍሪቃ ኣብ ዝተኻየደ ውድድር ዋንጫ ዓለም እዩ ነጥበ መቐይሮ ናይ ህይወቱ ፈጢሩ። ኣብቲ ግዜ ተጻዋታይ ፖርቱጋላዊት ክለብ በነፊካ ዝነበረ ራሚረዝ ኣብ ራዳር ቸልሲ ኣትዩ እንከሎ እዩ ናብቲ ውድድር ኣቕኒዑ። ቸልሲ ዋላ እኳ ቅድሚ ናብ ደቡብ ኣፍሪቃ ምምርሑ ከተፈርሞ ምንቅስቓሳት ጀሚራ እንተነበረት፣ ኣብ ወርሒ ለካቲት ናይቲ ዓመት 8.1 ሚልዮን ፓውንድ ተሚናቶ ዝነበረት በነፊካ ግን ዕድላ ንምርኣይ ሓለፍቲ ዕድጊ ቸልሲ ድሕሪ ዋንጫ ዓለም ክምለስዋ ተላብያ ኣፋንያቶ። ኣብ ሓንቲ ግጥም ጥራይ ምስ ቀዳሞት ተሰለፍቲ ናብ ሜዳ ዝወረደ ራሚረዝ፣ ሃገራዊት ጋንትኡ ብራዚል ኣብ ግጥም ርብዒ ፍጻመ ኣንጻር ሆላንድ ገጢማ ኣብ ዝተሳዕረትሉ ግጥም ዋላ እኳ ካብቲ ጸወታ ይባረር፣ ንመሸጢ ዋግኡ ግን ኣይጸለዎን፣ እኳ ደኣ መሊሱ እዩ ኣበሪኽዎ። ምስ በነፊካ ዝነበረ ቆጸራ ደበኽ ዝበላ ቸልሲ ድማ ካብቲ ኣቐዲሙ ተተሚንሉ ዝነበረ 8.1 ሚልዮን ፓውንድ ብ144 ሚእታዊት ብምዝያድ ብ19.8 ሚልዮን ፓውንድ እያ ናብ ስታንፎርድ ብሪጅ ኣግዒዛቶ። ኮስታሪካዊ ካይለር ናቫስ። ሃገራዊት ጋንታ ኮስታሪካ ኣብ ዋንጫ ዓለም ብራዚል ካብተን ኣገረምቲ ጋንታታት ኮይና እያ ውድድራ ዛዚማ። እዛ ትሑት ግምት ሒዛ ናብቲ ውድድር ዘቕንዐት ሃገራዊት ጋንታ ክሳብ ርብዒ ፍጻመ በጺሓ እኳ እንተነበረት፣ ብሃገራዊት ጋንታ ሆላንድ ብፍጹም ቅላዕ ተረቲዓ ግን ናብ ፍርቂ ፍጻመ ካብ ምሕላፍ ተዓንቂጻ እያ። ኣብቲ ውድድር ካብቲ ቀንዲ ምስጢር ዓወት ሃገራዊት ጋንታ ኮስታሪካ ዝነበረ ናይ ቅድም ሓላዊ ርዳት ሪያል ማድሪድ ኬይለር ናቫስ እዩ። ኣብ ምዱብ 90 ደቂቕ ጸወታ ሃገራዊት ጋንታ ኮስታሪካ ክልተ ሸቶታት ጥራይ ዝተቖጸሮ ናቫስ፣ ኣብ ግጥማት ኣውዲቃ ምሕላፍ ሃገራዊት ጋንትኡ ንግሪክ ረቲዓ ናብ ርብዒ ፍጻመ ንክትሰግር ብርክት ዝበላ ፍጹም ቅልዓት ኣምኪኑ እዩ ንሃገሩ ጅግና ኮይኑላ። ኬይለር ናቫስ ቅድሚ 6 ወርሒ ናብ ውድድር ዋንጫ ዓለም ብራዚል 2014 ንምምርሑ መሸጢ ዋግኡ 3.6 ሚልዮን ፓውንድ ተተሚኑ ዝነበረ ተጻዋታይ እዩ። ብብቕዓቱ ዝተመሰጠት ሪያል ማድሪድ ድማ 9 ሚልዮን ፓውንድ ከፊላ ምስ ጄምስ ሮድሪገዝ ብሓንሳብ ናብ በርናቡ ኣግዒዛቶ። ሆላንዳዊ ዴይሊ ብሊንድ። ናይ ቅድም ኣከፋፋሊ ማንቸስተር ዩናይትድ ዴይሊ ብሊንድ ሓደ ካብ ተረባሕቲ ዋንጫ ዓለም ብራዚል 2014 እዩ። ብሊንድ ኣብ ወርሒ ለካቲት ናይዚ ዓመት 5.4 ሚልዮን ፓውንድ መሸጢ ዋጋ ተሰሊዕሉ ነይሩ። ይኹን እምበር ክሳብ ሃገራዊት ጋንታ ሆላንድ ኣብ ፍርቂ ፍጻመ ብኣርጀንቲና ተሳዒራ ካብቲ ውድድር ክሳብ እትእለ ኣብ ድሕሪት መስመር ምክልኻል ብዘርኣዮ ብሉጽ ብቕዓት ማንቸስተር ዩናይትድ እያ ቀዲማ ናብ መሳርዓ ክትጽንብሮ ተጓይያ። 15.75 ሚልዮን ፓውንድ ከፊላ ድማ ኣብዚ እዋን ካብ ቀንዲ ዓሚላ ኮይና ቀሪባ ዘላ ኣያክስ ኣፈሪማቶ። ብሊንድ ብሰንኪ ዘጋጥምዎ ዝነበሩ ተደራረብቲ መስበርትታት ነቲ ኣብ ዋንጫ ዓለም ዘንጸባረቖ ብቕዓት ኣብ ኦልድ ትራፎርድ ክደግሞ ኣይከኣለን። ኣብ 2018 ድማ ናብታ ናይ ቅድም ክለቡ ኣያክስ ተመሊሱ። ኣርጀንቲናዊ ማርኮስ ሮኾ። ማንቸስተር ዩናይትድ ዋላ እኳ ብዝግባእ ኣይጥቀምዋ፣ ኣብ ዝሓለፈ ዓመታት ብርክት ዝበለ ገንዘብ ወጻኢታት ብምግባር ደሚቖም ዝተባህሉ ተጻወትቲ ናብ መሳርዓ ጸንቢራ እያ። ኣርጀንቲናዊ ማርኮስ ሮኾ ሓደ ካብቶም ነታ ጋንታ ውጽኢታዊት ንምግባር ወጻኢታት ተገይሩሎም ናብታ ጋንታ ዝተጸንበሩ ተጻወትቲ እዩ። ማርኮስ ሮኾ እውን ምስ ዴይሊ ብሊንድ ድሕሪ ዋንጫ ዓለም 2014 ብራዚል ናብ ኦልድ ትራፎርድ ዝገዓዘ ተጻዋታይ እዩ። ኣብቲ ሃገራዊት ጋንታ ኣርጀንቲና ኣብ ፍጻመ ኣንጻር ጀርመን በጺሓ ብሸቶ ማርዮ ጎትዘ ነታ ዋንጫ ዝሰኣነትሉ ኣጋጣሚ፣ ማርኮስ ሮኾ ብዘይካ ኣብታ ናይ ፍጻመ ጸወታ ኣብ ኩሉ ግጥማት ኣርጀንቲና እጃሙ ዘበርከተ ተጻዋታይ እዩ። ብናይ ምቅላስ መንፈሱ ምስ ተኸላኸላይ ፍቕሪ ዝሓደራ ማንቸስተር ዩናይትድ ድማ ካብቲ ኣቐዲሙ ዝተተመነሉ 4.5 ሚልዮን ፓውንድ 13.5 ሚልዮን ፓውንድ ወሲኻ ካብ ስፖርቲንግ ብ18 ሚልዮን ፓውንድ እያ ኣፈሪማቶ። ልዑል ኣታዊ ዝረኸበትሉ ስፖርቲንግ ድማ እናሰሓቐት እያ ሕሳባ ክትቅበል ናብ ባንኪ ኣምሪሓ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ እዞም ኣቐዲሞም ዝጠቐስናዮም ተጻወትቲ ኣብ ዝሓለፉ ውድድራት ዋንጫ ዓለም ብዘንጸባረቖ ብሉጽ ብቕዓት ናይ መጻኢ ውሑስ ናብርኦም ዘጣጥሑ ተጻወትቲ እዮም። ኣብዚ ኣብ ዝመጽእ መዓልታት ዝፍልም ዋንጫ ዓለም ቀጠርከ በዓል መን እንጀርኦም ይኽፈተሎም? ግምታትኩም ኣብ ቀጽሪ ኮመንት ከተቕምጡ እናተላበና፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ጠጥዑሙ ንምነ።